ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሻድሻይ መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቱር ዲ ፍራንስ ሓሙስ 4 ሓምለ ብሻድሻይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ማኮን ተበጊሶም ኣብ ዲጆን እትዛዘም 163.5 ኪሎ ሜተር ዝርሕቀታ ውድድር እዮም ኣካይዶም። ዛጊት ከም ሮማን ባርዴት፣ ኬቨን ቫኩሊን፣ ቢንያም ግርማይ፣ ታዲ ፖጋቻን ማርክ ካቨንዲሽን ንዝሓለፉ ሓሙሽተ መድረኻት ቱር ዲ ፍራንስ ዝተዓወትሉ ተቐዳደምቲ እዮም። ኣብ መበገሲ ሕንጻጽ ታዴ ፖጋቻ ብጫ ናይ መራሒ ማልያ፣ ቢንያም ግርማይ ቀጠልያ ናይ ነጥቢ፣ ዮናስ ኣብርሃምሰን ማልያ ኣንበሳ ዓቐብ፣ ሬሚኮ ኤቨነፐል ድማ ማልያ ብሉጽ መንእሰይ ለቢሶም ኣብ መበገሲ ሕንጻጽ ተረኺቦም ዘለዉ ተቐዳደምቲ እዮም። ኣብ ታሪኽ ቱር ዲ ፍራንስ ኖርወጃዊ ኣሌክሳንደር ክሪስቶፍ ኣብ ትሽዓተ መድረኻት ካልኣይ ተርታ ብምሓዝ ኣብ ቅድሚት ዝስራዕ ተቐዳዳማይ እዩ። ያስፐር ፊሊፕሰንን ዎንት ቫን ኣርትን ድማ ብማዕረ ሸሞንተ መድረኻት ካልኣይ ተርታ ሒዞም ውድድሮም ዝዛዘሙ ተቐዳደምቲ እዮም። ኣብ ታሪኽ ቱር ዲ ፍራንስ እቲ ዝበዝሐ ናይ መድረኽ ዓወታት ዘለዎ ዕዉት ሓምሻይ መድረኽ እንግሊዛዊ ማርክ ካቨንዲሽ እዩ። ማርክ ካቨንዲሽ ኣብ ሓምሻይ መድረኽ ብዘመዝገቦ ዓወት ነቲ ምስ ቤልጁማዊ ኤዲ መርክስ ብማዕረ ሒዞሞ ዝነበሩ ክብረ ወሰን ናብ ናይ ብሕቱ ከም ዘሰጋገሮ ኣይርሳዕን። ከም ቤልጁማዊ ያስፐር ፊሊፕሰን፣ ቤን ኦኮነር፣ ኣርናው ዲማር፣ ማርክ ካቨንዲሽ፣ ሮሃን ደኒስ፣ ኣንድሬ ግሪፕል፣ ኣሌክሳንደር ፒታኪ፣ ፋቢያን ካንቸላራን ቶም ቦነን፣ ማሪዮ ቺፖሊኒ፣ ማቲያስ ኬስለርን ዝኣመሰሉ ተቐዳደምቲ ቱር ዲ ፍራንስ 4 ሓምለ ኣብ ዝተኻየደሉ መዓልቲ ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ነዛ መድረኽ ቤልጁማዊ ኣባል ኣልፔሲን ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ ኣትዩ። ንፊሊፕሰን ተኸቲሎም ድማ ከም ኣርናው ዲላይ፣ ማርክ ካቨንዲሽ፣ ዲላን ግሪኖቬገን፣ ቢንያም ግርማይ፣ ማድስ ፔደርሰን፣ ፋቢዮ ጃኮብሰን፣ ኣሌክሳንደር ክሪስቶፍ፣ ፊል ባውሃውስን ሳም በነትን ድማ ብቕደም ተኸተል ዕዉታት ናይዛ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ ነይሮም። ኣብ 10 ኪሎ ሜተር ኣብ ዝነበረት ሓንቲ ነጥቢ ዝነበረታ ናይ ዓቐብ ውድድር ኣንበሳ ዓቐብ ዮናስ ኣብርሃምሰን ቀዲሙ ወጺኡ ናብ ሕሳቡ ኣታዊ ገይርዋ። ዮናስ ኣብርሃምሰን ኣብዚ ርሕቀት ንፈረንሳዊ ኣባል ኮፊድስ ኣክሰል ዚንገል ሒዙ ንቕድሚት ገስጊሱ። ድሕሪ 20 ኪሎ ሜተር ኣብ መንጎ ዮናስ ኣብርሃምሰንን ኣክሰል ዚንገልን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 1 ደቂቕን 10 ካልኢትን ነይሩ። ኣብ 29 ኪሎ ሜተር እዞም ክልተ ተቐዳደምቲ ንቕድሚት ምኻዶም ትርጉም ዝሰኣንሉ ክመስሉ ንዓባይ ጉጅለ ተጸብዮም ምስኣ ክሕወሱ መሪጾም። ኣብ 31 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ያስፐር ፊሊፕሰን ቀዳማይ ኣትዩ 20 ነጥቢ ወሲዱ። ወናኒ ቀጠልያ ማልያ ኤርትራዊ ቢንያም ግርማይ ንፊሊፕሰን ተኸቲሉ ካልኣይ ኣትዩ 17 ነጥቢ ከሲቡ። ማድስ ፔደርሰን 15፣ ኣርናው ዲማር 13፣ ብሪያን ኮካር ድማ 11 ነጥቢ ወሲዶም። ቢንያም ግርማይ ብዝወሰደን 17 ነጥቢ ድምር ነጥቡ ናብ 119 ኣበሪኹ ካልኣይ ኮይኑ ዝኽተሎ ዘሎ ዴንማርካዊ ማድስ ፔደርሰን ድማ ነጥቡ ናብ 109 ኣደይቡ ኣሎ። ያስፐር ፊሊፕሰን ድማ ብ98 ነጥቢ ናብ ሳልሳይ ተርታ ደይቡ። ዓባይ ጉጅለ ብዘይ ዝኾነ መጥቃዕቲ ብሓባር ጉዕዞኣ ትቕጽል ኣላ። ኣብ 44 ኪሎ ሜተር ገምጋም ቅልጣፈ ጉዕዞ ዓባይ ጉጅለ 42.5 ኪሎ ሜተር ኣብ ሰዓት ነይሩ። ወናኒ ክብረ ወሰን መድረኻት ቱር ዲ ፍራንስ ማርክ ካቨንዲሽ ኣብዛ ዕለት ኣብ ታሪኽ ቱር ዲ ፍራንስ መበል 216 ናይ ውድድር መዓልቱ የካይድ ኣሎ። እዛ መድረኽ 65 ኪሎ ሜተር ሸፊና ኣላ። ዛጊት ዓባይ ጉጅለ ተኣኪባ ብሓባር እያ ትጓዓዝ ነይራ። ኣብ 68 ኪሎ ሜተር ቤልጂማዊት ጋንታ ሎቶ ዶስትኒ ንዓባይ ጉጅለ ኣብ ቅድሚት ኮይና ክትቅልሳ ጀሚራ። ኣብ 79 ኪሎ ሜተር ቲም ቪዝማ መሪሕነት ዓባይ ጉጅለ ተረኪባ። ተቐዳደምታ ቤልጂማዊ ቲየስ ቢኖትን ፈረንሳዊ ክሪስቶፈር ላፖርተን ድማ እቶም ክልተ ንዓባይ ጉጅለ ኣብ ቅድሚት ወጺኦም ዝቕልስዋ ዝነበሩ ኣባላት ቲም ቪዝማ እዮም። ኣብ 83 ኪሎ ሜተር እንግሊዛዊ ማርክ ካቨንዲሽ ብሽክለታ ቀይሩ። ኣብ 85 ኪሎ ሜተር ዓባይ ጉጅለ ኣብ ክልተ ድሕሪ ምምቃላ፣ ኣብ ቀዳመይቲ ክፋል ዓባይ ጉጅለ ከባቢ 60 ተቐዳደምቲ ተጠርኒፎም ነበሩ። ከም ስጳኛዊ ኹዋን ኣይሶ፣ እንግሊዛዊ ሳይሞን ያተስ፣ ሆላንዳዊ ዲላን ግሪኖቬገን፣ ዴንማርካዊ ማድስ ፔደርሰን፣ ፈረንሳውያን ኣርናው ዲማርን ብሪያን ኮካርድን፣ ቤልጂማዊ ያስፐር ፊሊፕሰንን ኤኳዶራዊ ሪቻርድ ካራፓዝን ኣብ ካልኣይቲ ክፋል ዓባይ ጉጅለ ዝተረፉ ተቐዳደምቲ ዝነበሩ እዮም። ኣብ 90 ኪሎ ሜተር ዓባይ ጉጅለ ኣብ ሰዓት 45.04 ኪሎ ሜተር ትሕንበብ ነይራ። ኣብ 106 ኪሎ ሜተር ማርክ ካቨንዲሽ ንኻልኣይ ግዜኡ ብሽክለታ ኣባላሽዩ። ኤርትራ ብመንገዲ ዓወት ቢንያም ግርማይ እታ ንመወዳእታ ግዜ ናይ ፈለማ ናይ መድረኽ ዓወት ቱር ዲ ፍራንስ ዘመዝገበት ሃገር እያ። ኣብ 2018 ብመንገዲ ሪቻርድ ካራፓዝ ናይ ፈለማ ዓወታት ዘመዝገበት ኤኳዶር ቅድሚ ኤርትራ ነዚ ክብሪ ተላቢሳቶ ጸኒሓ። መዛዘሚት መድረኽ ከተማ ዲጆን ንመወዳእታ ግዜ ተመሳሳሊ ውድድር ዘእንገደትሉ ኣብ 1997 እዩ። ኣብቲ ግዜ ድማ ነታ መድረኽ ኢጣልያዊ ማሪዮ ትራቨርሶኒ ተዓዊትላ ነይሩ። ኣብ 119 ኪሎ ሜተር ሰለስተ ኖርወጃውያን ኣባላት ኡኖ ኤክስ ፕሮ ዮናስ ኣብርሃምሰን፣ ቶቢያስ ጆንሰን፣ ጆነስ ኩልሰትን ኣባል ባሕሬን እንግሊዛዊ ፍረድ ራይትን ወዲቖም። ኣይጸንሑን ግን ድሕሪ 3 ኪሎ ሜተር ናብ ዓባይ ጉጅለ ተመሊሶም። ካብ 2011 ንደሓር ኣብ ዝተኻየደ 76 ናይ ጎልጎል መድረኻት ቱር ዲ ፍራንስ፣ እተን 60 መድረኻት ብቕጽበታዊ ውድድር ተዛዚመን። ዝተረፈ 16 መድረኻት ድማ ዝሃደሙ ተቐዳደምቲ ተዓዊቶምለን። ኣብ 133 ኪሎ ሜተር ጋንታታት ዩናይትድ ኣረብያን ኤሚሬትስን ቲም ቪዝማን ንዓባይ ጉጅለ ዝቕልሳ ዝነበራ ጋንታታት እየን። ኣብ መድረኻት ቱር ዲ ፍራንስ እቲ ናይ መወዳእታ ተቐዳዳማይ ኣብ ክልተ መድረኻት ኣከታቲሉ ዝተዓወተ ናይ ዝሓለፈ ዓመት ቤልጅማዊ ያስፐር ፊሊፕሰን እዩ። ጸወታ ንኽዛዘም 19 ኪሎ ሜተር ምስ ተረፎ ዴንማርካዊ ኣባል ሊድል ትሬክ ማድስ ፔደርሰን ዝበለጸ ተቓላሳይ ናይዛ መድረኽ ምዕዋቱ ተገሊጹ። ጸወታ ንኽዛዘም 7 ኪሎ ሜተር ምስ ተረፎ ናይ ማርክ ካቨንዲሽ ጋንታ ኣስታና ብሓሙሽተ ተቐዳደምታ ኣብ ቅድሚት ወጺኣ ንዓባይ ጉጅለ ትቕልስ ኣላ። ጸወታ ንኽዛዘም 7 ኪሎ ሜተር ምስ ተረፎ ናይ ማርክ ካቨንዲሽ ጋንታ ኣስታና ብሓሙሽተ ተቐዳደምታ ኣብ ቅድሚት ወጺኣ ንዓባይ ጉጅለ ትቕልስ ኣላ። ዕላማ ናይዛ ጋንታ ንማርክ ካቨንዲሽ ውሑስ ቦታ ንምድላው እዩ። ጸወታ ንኽዛዘም 3 ኪሎ ሜተር ምስ ተረፎ ዝተፈላለያ ክለባት ንናይ ሽኳ ተቐዳደምተን ዋሕስ ንምዃን ኣብ ቅድሚት ተገዲመን ነበራ። ናይ ቢንያም ኢንተርማርሼ ግን ዛጊት ተቐዳደምታ ንቕድሚት ኣይለኣኸትን። ኣባላት ኖርወጃዊት ክለብ ኡኖ ኤክስ ፕሮ ንናይ ሽኳ ተቐዳዳማዮም ኣሌክሳንደር ክሪስቶፍ ክሰርሑ ንመሪሕነት ዓባይ ጉጅለ ተረኪቦም። ኣብ ናይ መወዳእታ 100 ሜትሮ ኣባል ኣልፔሲን ማቲው ቫንደርፖል ንያስፐር ፊሊፕሰን መሪሑ ንቕድሚት ወጺኡ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኣባል ጃይኮ ኣልኡላ ቻምፒዮን ሆላንድ ዲላን ግሪኖቬገን ንያስፐር ፊሊፕሰን ብጸቢብ ረቲዑ ዕዉት ሻድሻይ መድረኽ ቱር ዲ ፍራንስ ኮይኑ። ድሒሩ ዝተንስአ ቢንያም ግርማይ ሳልሳይ ተርታ ሒዙ ምስ ብሉጻት ሰለስተ ዕዉታት ናይዛ መድረኽ ኮይኑ ሻድሻይ መድረኹ ዛዚሙ። ድሒሩ ኣብ ዝወጸ ሓድሽ ደረጃ ግን ካልኣይ ተርታ ሒዙ ዝኣተወ ያስፐር ፊሊፕሰን ዘይንቡር ቅጽበታዊ ውድድር ብምክያዱ ተኸሲሱ ሒዝዎ ዝነበረ ካልኣይ ተርታ ተሰሪዙ ናብ መበል 107 ደረጃ ወሪዱ። ሳልሳይ ተርታ ሒዙ ዝነበረ ቢንያም ግርማይ ድማ በዚ ሓድሽ ደረጃ መሰረት ናብ ካልኣይ ተርታ ደይቡ። ራብዓይ ተርታ ሒዙ ዝነበረ ኮሎምቢያዊ ፈርናንዶ ጋቬራ ድማ ናብ ሳልሳይ ተርታ ተሰቒሉ። ፍትሒ ስዒራ። እቲ ስሱዕን ዓማጽን ተቐዳዳማይ ያስፐር ፊሊፕሰን ተቐጺዑ። ካብቲ ዘሐጉስ ዜና ቢንያም ግርማይ ወኒንዋ ዝርከብ ቀጠልያ ማልያ ዓቂቡ ናብ ሻውዓይ መድረኽ ክኣቱ እዩ። ኣብ 2022 ንመወዳእታ ግዜ ናይ መድረኽ ዓወት ቱር ዲ ፍራንስ ኣመዝጊቡ ዝነበረ ዲላን ግሪኖቬገን ድምር ናይ ቱር ዲ ፍራንስ ዓወታቱ ናብ ሽዱሽተ ኣበሪኹ። ዲላን ግሪኖቬገን 23 ሰነ ቻምፒዮን ሆላንድ ክኸውን ድሕሪ ምብቅዑ ድሕሪ 10 መዓልታት ናይ መድረኽ ዓወት ቱር ዲ ፍራንስ ተጎናጺፉ። በዚ መሰረት ስሎቬንያዊ ታደይ ፖጋቻ ብ26 ሰዓትን 47 ደቂቕን 19 ካልኢትን ንቱር ዲ ፍራንስ መሪሕነቱ ይቕልስ ኣሎ። ቤልጁማዊ ሬምኮ ኤቨነፐል ብ45 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቪንጌጋርድ ብ50 ካልኢት ድሒሩ ሳልሳይ፣ ሁዋን ኣዩሶ ብደቂቕን 10 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 14 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 19 ደቂቕን 30 ካልኢትን ድሒሩ መበል 140 ተርታ ሒዙ ኣሎ። ብነጥቢ ቢንያም ግርማይ ብ149 ነጥቢ ቀዳማይ፣ ዴንማርካዊ ማድስ ፔደርሰን ብ111 ነጥቢ ካልኣይ፣ ኖርወጃዊ ዮናስ ኣብርሃምሰን ብ87 ነጥቢ ሳልሳይ ተርታ ሒዙ ኣሎ። ኖርወጃዊ ኣባል ጋንታ ኡኖ ኤክስ ፕሮ ዮናስ ኣብርሃምሰን ብ26 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ስሎቬንያዊ ታደይ ፖጋቻ ብ20 ነጥቢ ይስዕቦ። ፈረንሳዊ ቫለንቲን ማደውስ ብ16 ነጥቢ ሳልሳይ ተርታ ሒዙ ይኽተሎ። ቻምፒዮን ቤልጁም ኣባል ኩዊክስቴፕ ሬሚኮ ኤቨነፐል ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል። እስጳኛውያን ሁዋን ኣዩሶን ካርሎስ ሮድሪገዝን ድማ ካልኣይን ሳልሳይን ተርታ ሒዞም ይስዕብዎ። ኤርትራዊ ቢንያም ግርማይ ክልተ ደረጃ ኣመሓይሹ መበል 28 ተርታ ተሰሪዑ ኣሎ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ዓርቢ 5 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 25.3 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር ከካይዱ እዮም። ኣብዛ መድረኽ ድማ ኣብ ናይ ግዜ ተቐዳደምቲ ናይ ደረጃታት ምልውዋጥ ክፍጠር ትጽቢት ይግበር። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።